ኣካል ወገን ንወገን ምትሕጋዝ ዝኾነ ልገሳ ደም ኣብዚ ሕዚ እዋን ኣጋጢሙ ምስ ዘሎ ሕፅረት ደም ኣገዳሲ ሰናይ ተግባር ምዃኑ ብምእማን ደመን ብስእነት ደም ንዝተፀገሙ ወገናት ምልጋሰን ተሓጓዝ ከም ዝፈጠረለን ብፍቓደን ደም እናለገሳ ዝረኸብናየን ወገናት ገሊፀን። ብጣዕሚ ደስ ይብለን። ብፍላይ ብደም ሕፅረት ኣብ መቆሰልቲ መጉዳእቲ ኩናት ኣለዉ ቲዲኤፍ ልኦም ንምሕጋዝ ኢለ ብልገበርክዎ ናይ ደም ምልጋስ ብጣዕሚ ሕጉስቲ እየ። ንዓኻ ምንም ማለት ይኮነ ንእሽተይ ነገር እዩ። ብዙሕ ሂወት፣ ብዙሕ ዝተወግአ፣ ብዙሕ ኣዴታት፣ ብዙሕ ዝተፈንካ ተከድዕን ስለ ዝኽእል ግን ኣነ ብጣዕሚ ሕጉስቲ እየ። ብሰንኪ ደም እንደይ ሰዓትም ልሞትለው ብኣዴታትና ብሆምታት ይሃላዓይን ደም ክልግስ ብምትሕብባር ምኸተ ሳልሳይ ዙር ሓፂን ረመፅን ማሕበር መናእሰይ ክፍለ ከተማ ቀዳማይ ወያነን ዝተዳለወ ልገሳ ደም ኩሉ ሕብረተሰብ ረብሓቲ ደም ተረዲኡ ጥዕንኡን ዕድሙኡን ዝፈቐደሉ ኣብቲ ሰናይ ተግባር ክሳተፍ ኣተሓባባሪ ምኸተ ሳልሳይ ዙር ሓፂን ረመፅ መንእሰይ ኣሚን ወልዱን ኣተሓባባሪ ማሕበር መናእሰይ ክፍለ ከተማ ቀዳማይ ወያነ መንእሰይ ሃይለማርያም ወልደ ገብርኤልን ተዛሪቦም ምስቲ ኩነታት ገጢሙና ኣለሎ ደም ብጣዕሚ ኣድላይ ምዃኑ ተረዲእዎ ሕብረተሰብና ብነቂ ስለወፀ ይህብለ እዩ ሕብረተሰብና ኣረዶ ከዚ ኣካልቲ መኸተ ምዃኑ ስለዝተረዶ ብዙሕ ዕንቅፋት ይብሉ ፅቡቅ ኣሎ። በታ ንሕና ንልግሳ ደም ሂወት ወገናትና ምድሓን ዓብይ ስነ ልቦናዊ ዕግበት ስለ ንረኽበሉን ወገናትና ስለ ዝድሕንሉን ዝኸኣለ ኩሉ ደም ብምልጋስ ወገኑ ክሕግዝ ከም ዝግባእ ደም እናልገሳ ዝረኸብናየን ወገናት ፀዊዐን መስዋዕት እውን ኣሎ። እዚኣ ግን ታለና ኣሰት ታንእሽተን ነገር እያ እሞ ኩሉ ማሕበረሰብ ደም ብምልጋስ ዝመፀ ሳዕብን የለይ። ብፍላይ ኣብቲ ማሕበረሰብ ኣብቲ ለጋጥመሉ ኩነታት ግን ዓብይ ሂወት ናይ ምትካእ ኩነታት ስለዝኾነ ኣብዚ ብዘይ ምንም ፍርሓት ብዘይ ምንም እንትን ደም ናይ ምልጋስ ኩነታት ብደም ብትኮት ሂቡ ክሰርሕን ደም ክልግስ እውን ብዚ ኣጋጣሚ ፃውዒት የቐርብ። ነቲ ዕላማ ንሪኡ ነቲ ሓልዩ ተሪኡስ ኩሉ ናግለሰ ደም ክህብ ከም ዘለዎ እዩ ሓበሬታ ክሕልፍ ዝኽእል ቅሳነት ከዓ እዩ። ብጣዕሚ ዓብዪ ደስታ እዩ። ደም ለጊስና ልቕነሰና ነገር የብልናይ ሒዝናዮለስ ምንም ጠቕሚ የውሉ ና ለጊስና ሰብ ተነድሕን የልብልና እዚ ትግራይ ክልግስ ነይዎ ደሙ። ኣብዚ ሕዚ እዋን ኣጋጢሙ ዘሎ ሕፅረት ደም ንምቅላል ኩሉ ሕብረተሰብ ደም ብምልጋስ ወገኑ ከድሕን ከም ዝግባእ በዓልቲ ሞያ ጥዕና ሲስተር ቤተልሄም ጌታቸው ኣተሓባባሪ ምኸተ ሳልሳይ ዙር ሓፂን ረመፅ መንእሰይ ኣሚን ወልዱን ኣተሓባባሪ ማሕበር መናእሰይ ክፍለ ከተማ ቀዳማይ ወያነ ሃይለ ማርያም ወልደ ገብርኤልን ፀዊዖም። ደም ሕፅረት እኒአና ብጣዕሚና ኩላትኩም ግዴታኩም ተተዋፅኡ ደም ብምልጋስ ማለት እዩ። እሳቶም እኳ እታ ሓንቲ ክብርቲ ሂወቶም ክውን ኣላወፁ ንሕና ትልትካ ደምና ሊንብሉ ምክንያት ኣይክህሊ እሞ ኩላትኩም ናመፃኹም ተትልግሱ ዕድመኹም እዩ ኩነታት ጥዕናኹም ይልፈቅዶ ተኳስ ተሃልዩ እቲ ሓደ ለጋስ ክህል እዩ እቲ ሓደ መኮለስ ክህል እዩ። እዚኣቶም ግዴታ ብመሓውር ኮይንካ ኢኻ እዚ ሽግር እዚ ክፍትሓ ዝኽእል በይ ብተናፀል ኮይንካ ኣብ ምንታይ ሚአ ይበፃሐና ዘይትካእ ሂወቱ ክግብርና ከደ ኣብዚኣ ሰኣን ጠብታ ደም ክሞተና ይብሉ ሰራዊት ትግራይና ኩሉ ሕብረተሰብ ብፍላይ ድማ መናእሰይ ኣብዚ ዓብዪ እጃም ክዋፅእ ኣለዎም ኢለ ዝሓስብ